ኣብዚ እዋናት እንተዳ ተኸታተልኩም ኣሜሪካ ንቲክቶክ ንኽትዓጽዎ ብዙሕ ትቃለስ ኣላ። እቲ ምኽንያታት ብዙሕ እዩ። ገለ ካብቲ ሰብ ዝዛረቦ ግን ቀዳመይቲ ነጥቢ ብኣሜሪካ ስለ ዘይትውነን ብቻይና ዓብዪ ናይ ቴክኖሎጂ ዓብዪ ካምፓኒ ባይት ዳንስ ዝበሃል ካምፓኒ ስለ ትውነን እዚ ኸ ዓብዪ ጽልዋ ብናይ ቻይና ካምፓኒ ስለ ዘለዎ ንክዓጽዎ ብዙሕ ቃለስ ኣለዎ። ዋና ቲክቶክ ሾ ቺውስ እዩ ዝበሃል ብ1983 ወርሒ 4 እዩ ተወሊዱ። እዚ ዋና ቲክቶክ ንቲክቶክ ከም ኣፕሊኬሽን ኮይኑ ኣብ ኣሜሪካ ንኽጸንሕ ብዙሕ ይቃለስ ዘሎ። ኣብ ሰዓት እዚ ናይ ኣሜሪካ ኮንግረስ ዝበሃሉ ተኣኪቦም ዝተፈላለዩ ሕቶታት ሓተው ኣለዉ። ቀንዲ ናይዚ ኣኼባ ሕቶታት ከዓ ንምንታይ ቲክቶክ ናይ ሰብ ኢንፎርሜሽን ወይ ድማ እቲ ሰንሲቲቭ ዝበሃል ኣሰካፊ ዳታ ይዕቅበሎ ወይ ይሸጠሎ ዝብል ክሲ እዩ። ምክንያቱ ብኸመይ እቲ ናይ ሰብ ዳታ መብዛሕትና ቲክቶክ ተጠቀምቲ እዚ ናትና ሓበሬታ ኣብ ቲክቶክ ነእትዎ ኢና። ስለዚ እዞም ኣሜሪካውያን መብዛሕትኦም ኣብ ዓበይቲ ካምፓኒታት ዘለዉ ናይ ቲክቶክ ቴሌፎናቶም ንክዓጽውን ብካልእ ቴሌፎን ክትጥቀሙን እቲ ኣብ ኦፊስ ዝጥቀሙሉ ቴሌፎኖም ካልእ እቲ ቲክቶክ ዝጥቀሙሉ ቴሌፎን ካልእ ንክትጥቀሙ ተኣዚዞም እዮም። ገለገለ ሃገራት እውን ጠላላ ናይ ቲክቶክ ምጥቃም ክእግዳኤን ወሲነን ብፍላይ ኣብ ዓበይቲ ሓለፍቲ ማለት እዩ። ሎሚ አንጨልኩም ዘለኹ ክሲ ነዚ ናይ ቲክቶክ ሓላፊ መጭዎ ዘሎ እዩ። ቲክቶክ ዓብዪ እንተደኣ ተዓጽዩ ክጸልወና ዝኽእል ብዙሓት ሰባት ኣለና። ገለገለ ሰባት እኳ ንቲክቶክ መዘናግዕን መስሓቅን ይኹም ትጥቀሙሉ። ገለገለ ሰብ ግን ካብ ቲክቶክ ዝረኽቦ ረብሓ ኣለዎ። ምክንያቱ ብቲክቶክ ላይቭ ይኹን ብካልእ ክሬተር ፋንድ ዝበሃልን ገንዘብ ከተእቱ ስለ ትኽእል። ካልኣይ እውን ብሰንኪ ተፈላጥነትካ ተጥርዮ ናይ ብራንድ ዲልስ ዝበሃል ኣሎ። ኣድቨርታይዝ ምግባር ብዙሕ ረብሓ እዩ ዘለዎ። ስለዚ ቲክቶክ ክዕጾ ድዩ ኣይክዕጾን እዩ ዝብል ኣርእስቲ ኢና ክንጅምር ናውነብል። ፍሉይ ታሪክ ናይ ዝንሪኦ ዘለና ሰብ እንታይ እዩ? መብዛሕትኡ ሰብ ዘይፈልጦ ማለት እዩ። ቅድሚ ቲክቶክ ዝሰርሓሉ እዋን ቅድሚ 12 ዓመት ከባቢ እዩ ቲክቶክ ተሰሪሑ። ዋላ እኳ ከምዚ ሕጂ ዘለዎ ጽልዋ ኣይሃለዎ። ክጅመር ከሎ ግን ክልተ ቻይናውያን ምዚ ኢንቨስተር ምዚ ዋና ቲክቶክ ኢና ንሪኦ ዘለና ሾው ማለት እዩ ጽቡቕ ርክብ ነይርዎም። ተሰማሚዖም ተረዳዲኦም ናይ ሓደ ኣፕሊኬሽን ዲዛይን ወይ ድማ ምስራሕ መደብ ከም ዘለዎምን ምርዳእ ምስ ገበሩ ከዓ ነቲ ቲክቶክ ዝብል ምስራሕ መደብ ጀሚሮም። እዚ ኩሉ ክንዕዘብ ከለና ግን እዚ ሰብ እዚ ብኸመይ ኣብዚ ናይ ቴክኖሎጂ ኣትዩ እንተረኣልና መጀመርታ ኣብ ፌስቡክ እዩ ዝሰርሕ ነይሩ። ኣብ ፌስቡክ ሰራሕተኛ ኮይኑ ተቆፂሩ ነይሩ። ድሓር ግን ኣብዚ ሰዓት እንተደኣ ተዓዚብና እዚ ሰብ እዚ ናይ ቲክቶክ ዕብየት ሪኢኹም ኣለኹም። መብዛሕትኡ ሰብ ቲክቶክ ስለ ዝጥቀም ማለት እዩ። ልክዕ ከም ናይ ፌስቡክ ተወዳዳርነት ዘለዎ ዳርጋ ንፌስቡክ ሲ እቲ ሓንቲ ከተውድቃ ቀሪባ ዘላ ወይ ተወዳደራ ኣፕሊኬሽን እንታይ እንትርአልካዮ ቲክቶክ እዩ። ዋላ እኳ ኣብ ሬቨኒው ወይ ኣብ ኣታዊታት ኣብ ፌስቡክ ዝርከብ ኣታዊ ኣዝዩ ብዙሕ። ልክዕ ቲክቶክ ዝፍትንዎ ዘለዎ ብዙሕ መደብ ኣሎ። እሱ ከዓ እንታይ እዩ? ብቲክቶክ ጌርካ ከም ድሮፕ ሺፒንግ ዝበሃል ቢዝነስ ኣሎ። እሱ ከዓ ንሓደ ሰብ ቪድዮ እናረኣየ ከም ኣድቨርታይዝ ኮይኑ ይመፀሞ። እሱ እንድሕር ጠቢዕካዮ ንብረት እንተደኣ በቲ ሊንክ ገዚእካ ካብ ሾፒፋይ ማለት እዩ እቲ ሰብ መክሰብ ይረክብ። እንተደኣ ቪድዮታትካ ኮመርሻል ክትጥቀመሉ ወሲንካ ከዓ ተቆራፂ ገንዘብ ብፍላይ ዞም ደረፍቲ ወይ ድማ ኣርቲስት ብከምኡ ገንዘብ ይቕበሉ እዮም። ዋላ እኳ ሳናቲም እንተኾነ ብሚልዮናት ክሕሰብ ከሎ ግን ተደማሚሩ ገንዘብ ይኸውን እዩ። ኣብ ሰዓት እዚ ነዚ ናይ ቲክቶክ ዋና ኣብ ኮንግረስ ኣምፂኦም ከም ስርዓት ክሓትዎ እዮም ወሲኖም። ልክዕ ን5 ደቂቃ ዕድል ተዋሂብዎ ክዛረብን እቲ ዝሓተትዎ ሕቶታት ክምልሰሎምን ብጣዕሚ ዓበይቲ ሓለፍቲ ናይ ኣሜሪካ ስለዝኾኑ ጽኒልኩም ተኸታተሉ። ብፍላይ እዞም ንቲክቶክ ክጥቀሙ ወይ ኣብ ሜድያ ክትዓብዩ ትደልዩ ሰባት እዚ ኣገዳሲ ስለዝኾነ ሓቢርና ንከታት። ኣነ ሾውቹ ይበሃል። ሲንጋፖራዊ ኣብ ሲንጋፖር ኢኻ ተወሊደ። ኣብ ሲንጋፖር ወተሃደራዊ ጉባኤ ፈጺመ። ወተሃደራዊ ጉባኤ ምስ ፈጸምኩ ከዓ ንኮሌጅ ንክመሃር ናብ ዩናይትድ ኪንግዶም ወይ ዓባይ ብሪጣንያ ከይደ። ኣብኡ ከዓ ኮሌጅ ተማሂረ። ኣብኡ ተማሂረ ምስ ወዳእኩ ከዓ ናብ ኣሜሪካ መጽ ኣብ ኣሜሪካ ናይ ቢዝነስ ተማሂረ። እቲ ዝገርመኩም ሰበይተይ ካብዚ ቨርጂኒያ ዝበሃል ከተማ ርሑቕ ኣይኮነን ተወልደትሉን ዝዓበየትሉን። ኣብዚና ከዓ ተላሊና ተመርዒና። ቅድሚ 2 ዓመት ይኸውን ኣነ ዋና ጸሓፊ ናይ ቲክቶክ ኮይኑ ኣብ ዓለም ሙሉእ ዳርጋ 1 ቢልዮን ዝኾን ተጠቃሚ ቲክቶክ ኣሎ። ኣብ ኣሜሪካ ብፍላይ ከዓ ልዕሊ 150 ሚልዮን ሰባት ቲክቶክ ይጥቀሙ። ቲክቶክ ዓብዪ ፕላትፎርም እዩ። ዓብዪ ምዃኑ መንፅርካ ልዕሊ 5 ሚልዮን ናይ ቢዝነስ ኣካላት ወይ ንኣሽቱ ቢዝነሳት ኣብ ቲክቶክ መፅን ኣድቨርታይዝ ዝገብራ እሞ በቲ ዝገብሮ ኣድቨርታይዝመንት ከዓ ሓደሽቲ
ካስተመራት ይረኽባ ስለዚ እቲ ጥቕሚ ናይ ቲክቶክ ኣዝዩ ዓብዪ ቲክቶክ ምዕባዩ ይርዳእኒ እዩ ግን ምስ ምዕባዩ ከዓ ብዙሕ ክንልውጦ ዘለናን ክንዕርዮ ዘለናን ብፍላይ ተሕጋጋትን ሕግታትን ናይ መናእሰይ ከመልካ ካብ ሓደጋ ትድሕኖም ዝብል ብዙሕ ኢና ተሞኪር መብዛሕትኦም ሰባት ኣብ ቲክቶክ ዘለዉ ልዕሊ 18 እዮም እቶም ዝዓበዩ ቲክቶክ ዝጥቀሙ ሰባት ወይ ብብዝሒ ቲክቶክ ዝጥቀሙ ሰባት ንዕዘቦም ዘለና ብሰዓት ግን ልዕሊ 35 እዮም ባይዘወይ ልዕሊ 35 ዘለኹም ሰባት ንኣሽቱኹም ዘለኹም ኣይትረስዑ ቲክቶክ ክትቆሙ ይፍቀደኩም ነቲ ዕድመ ንምክልኻል ወይ ንምድሓን ኢልና ዝተፈላለዩ ሕግታትን ቅጥታትን ኣውፂ ትሕቲ 16 ዓመት ተጠቀምቲ ቲክቶክ እንተደኣ ኮይኖም ጠላላ ቀጥታ ሜሴጅ ክሰደሎም ከም ዘይትኽእል ጌርናዮ ኢና ትሕቲ 18 እንተደኣ ኮይኖም ካብ 16 ደቂቕ ንድሓር ቲክቶክ ክትቆሙ ከም ዘይክእሉ ጌርና ጊና ሰሪሕናዮ ሲስተም ማለት ትሕቲ ዕድመ እንተደኣ ኮይኖም እቲ ናይ ወለዶም ወይ ወለዶም ፈቅድሎም ዝግብኦም ቪድዮታት ከመይ ኢሎም ክዕዘቡ ከም ዝኽእሉ መንገድታት ፈጢርና ኢና ስለዚ እቶም ወለዲ እንተደኣ ናይ ደቅኹም እንታይ ይርእሉ ወይ እንታይ ይከታተልሉ ክትሪእዎ ደሊኹም ኣሎ ሲስተም ኣብ ናቶም ቲክቶክ ኣቲኹም ከተዓራሪዎ ትኽእሉ ወይ ክትፈጥሮ ዝኽእሉ ኮኔክሽን ኣሎ በዚ ምክንያት ከዓ ንስኻትኩም ደቅኹም እንታይ ይርእሉ ክትከታተሉን ክትዕዘቡን ትኽእሉ ኢኹም እዚ ግን ትሕቲ 18 ጥራዩ ዝብል ኣይኖ ኣብ ናትና ሕብረተሰብ 18 ኣኺልካ ማለት ስቲል ኣብ ትሕቲ ወለድኻ ክሳብ ዘለኻ ከም ቆልዓ ኢኻ ትረአ ትኾነ ግን ኣብዚ እቲ ሕጊ ዘፍቅዶ ትሕቲ 18 እንተደኣ ኮይኖም ጥራይ ዝብል ኣብዚ እዋን እዚ ንማቴማቲክስን ሳይንስን ከማዕብል እኽእል እዩ ዝበልናዮ ዝተፈላለየ ቪድዮታትን ካልእን ጠቓሚ ዝበልናዮ ዘርጊሕና ኢና እዚ ቪድዮታት ከዓ ናብ ፎር ዩ ፔጅ ዝበሃል ኣብ ቲክቶክ ከም ሃሽታግ ዝጥቀሙሉ ናብኡ ከም መፂና ጌርና በዚ ምክንያት ከዓ ዝተፈላለየ ሰብ ንዕኡ ክመሃረሉን ክምከረሉን ጌርና ኢና ንዓይ ኣብ ዝፀዊዕኩም ንዘለኹም እቲ ኣሰካፊ ዝበሃል ሓበሬታ ናይ ሰብ ዳታ ንኸይወፅእ ወይ ድማ ምስጢራት ንክዕቀብ ዝብል ሕቶ እዩ ነይሩ ብዛዕባ እዚ ገለ ክብሎ ንቲክቶክ ዝውንኖ ዓብዪ ካምፓኒ ኣሎ እዚ ከዓ ባይት ዳንስ ይበሃል ባይት ዳንስ ንኣሜሪካውያን ከም ዝከታተልዎ ወይ ዝርድኦም ባይት ዳንስ ናይ ቻይና መንግስቲ ዝቆፃፀሮ ኮይኑ እዩ ዝስምዖም ሓደ ነገር ከነፅረልኩም ባይት ዳንስ ብመንግስቲ ቻይና ኣይኮነን ዝውነን ከምኡውን ምስ ናይ መንግስቲ ቻይና ዝቆፃፀሮ ኣይኮነን ባይት ዳንስ ፕራይቬት ካምፓኒ እዩ እዚ ትሪእዎ ዘለኹም ማለት ዳርጋ 60% ናይ ባይት ዳንስ ዋናታት ኣብ ዓለም ሙሉእ ዘለዉ ኢንቨስተርስ እዮም 20% በቶም ዋናታት ናይ ቲክቶክ እዩ ዝውነን እቲ ካልእ 20% ካልኦት ዝኾነ ስራሕተኛታት ነቲ ቲክቶክ ገንዘቦም ከፍሩ ዝደልዩ ሰባት እዩ ዝውነን ኣብዚ ክንርስዖ ደይብልና ባይት ዳንስ 5 ኣባላት ናይ ቦርድ ኣለዉ ካብዞም 5 እቶም 3 ኣሜሪካውያን እዮም እቲ ዝገርም ነገር ግን ኣብ ቻይና ቲክቶክ የለን ልክዕ ንቲክቶክ ዝመስል ብመንግስቲ ናይ ቻይና ዝቆፃፀሮ ኣፕሊኬሽን ኣሎ ናቶም እንተደኣ ተኸታቲልኩሞ ኣብ ኤውሮጳን ኣሜሪካን ካናዳን ኣብ ዝተፈላለየ ዋላ ኣብ ኣፍሪቃ ዘለና ንከታተሎ ቲክቶክን ኣብ ቻይና ዝከታተልዎ ናይ ቲክቶክ ኣልጎሪዝምን ቪድዮታትን በበይንዩ ኣብ ቻይና መሃሪ ደንቅሕ ብዛዕባ ፍልጠት ሳይንስ ማትስ ድድልብ ንትምህርትኻ ጥራዩ ቫይራል ድኸይድ ቫይራል ክንብል ከለና ሓደ ቪድዮ ትዝርግሖሞ 1 ሚልዮን 2 ሚልዮን 3 ሚልዮን ቪውስ ገለ ዝረክብ ላይክ ሼር ዝረክብ እንታይ እዩ ናይ ትምህርትን ስታይ ዘለዎን ጥራዩ ኣብ ካናዳ ኣሜሪካ ኤውሮጳ ኣፍሪቃ ቫይራል ዝኸይድ ቪድዮ ከዓ ሳዕስዒት ስቕልካ ቀንጠመንጢ መግቢ በሊዐ ኸይደ ቭሎግ ኣይጠቅም ኣይብል እዚ ብናይ ቻይናውያን ኮኔልካ ዝተገብረ እዩ እዚ ክብለኩም ከለኹ ቻይና ናይ ኣሜሪካ ኣካይዳ ኣብ ኣሜሪካ ዘለዎ ቲክቶክ ወይ ናብ ኤውሮጳ ምዕራባውያን ዘለዎ ናይ ቲክቶክ ኣካይዳ ምስ ረኣየት ኣብ ዓዶም ዱየን ዝብል ኣፕሊኬሽን እዮም ሰሪሖም ልክዕ ከም ናይ ቲክቶክ ምስሊ ዘለዎ ኮይኑ ግን እቲ ናብ ሰብ ድመፅእ ኣብ ፎር ዩ ፔጅ ዝረአ ቪድዮታት ፉል እዩ ወላ ሓንቲ ምስ ንሕና ንሪኦ ቲክቶክ ዘራኽብ ከማን ይብሉ ናይ ቲክቶክ ቤት ፅሕፈት ኣበይ ይርከብ ኣብ ሎስ አንጀለስን ኣብ ሲንጋፖርን እዩ ዝርከብ ልዕሊ 7,000 ሰራሕተኛታትካ ኣብ ሎስ አንጀለስ ኣሎ ኣብ ዝተፈላለዩ እዋናት ዝተፈላለየ ሕቶታት መፂና እዩ ብዛዕባ ናይ ውሕስነት ናይ ሰብ ዳታ ወይ ሓበሬታ ኢንፎርሜሽን ኣብ ኦንላይን ክዝርጋሕን ክወፅን ወይ ናብ ካልእ መንግስቲ ክሽየጥን ዝብል ሕቶታት ኩሉ ግዜ ይድመፀና እዚ ሕቶ እዚ ስቕልና ኣይነዓቕናዮን ብተሪር ንሰርሓሉ ዘለና እዩ ውሕስነት ናይ ሰብ ፕራይቨሲ ወይ ድማ ኢንፎርሜሽን ብኸመይ ሴፍ ጌርና ንቐምጦ ዓብዪ ጉዳይ ንዓና ኣዝዩ ዘገድሰና ነገር ንከባቢ 2 ዓመት ዝኸውን ክንሰርሓሉ ፀናሕና ናይ ኣሜሪካውያን ዳታ ወይ ሓበሬታ ካልእ ሰብ ብዘይ ፈቃድ ክወስዶን ክሸጦን ክልውጦን ከም ዘይብሉ ክንገብሮ ዝነበርና ፋየርዎል ወይ ከምዚ መንደቕ ኢና ሃኒፅና እዚ ዝሃነፅናዮ ሲስተማት ኣዝዩ ሓያል ዝኾነ ሲስተም እዩ ክሰርሕ ከኣሎ ፅቡቕ እየ ዝብል
እቲ ዋና ክንፈልጦ ዘለና ጉዳይ እዚዩ ሓደ ናይ ኣሜሪካውያን ዳታ ክልተ ብኣሜሪካውያን ዝሕሎ ኣብ መሬት ኣሜሪካ ይኻደሎ ስለዚ ዝስረቕ ዳታ ወይ ሓበሬታ የለን እዚ ክንብል ከለና ማዕረ ክንደይ ፅልዋ ኣለዋ ኣሜሪካ ንምርኣይ ኢለ እየ ኣብ ኣሜሪካ እንተደኣ ተዓፂሩ ኣብ ካልእ ኣብ ካናዳ ኣብ ኮለን ኩለን G7 ዝበሃል ሃገራት ዝፀንሕን እውን ኣይመስለንን በዚ ምክንያት ኢኻ እዚ ናይ ቲክቶክ ሓላፊ ብስርዓት ኣብ ኣሜሪካ ንኽፀንሕ ዝቃለሰሎ ንሕና ክንገብሮ ወሲድና ዘለና ፕራይቬት ዝኾኑ ካምፓኒ ኣብ ኣሜሪካ ዝሰርሑ ተኣማንነት ዘለዎም ነዚ ዳታ ዝኽንቋፅሮ ምግባርን ኣሕሊፎም ከም ደይህቡ ንክንሰርሑን ኢና ክንገብር ዘለና እዚ ቲክቶክ ኣፕሊኬሽን ብዝኾነ ኩን መረጋገፂ ክትፍትሽዎ ትኽእሉ ኢኹም ብዙሓት ካምፓኒታት ከዓ ነዚ ፋክት ቸክ ዝገብራ ማለት እዩ ሓቅነቱ ዘረጋግፃ እውን ኣሎ ኦፕን ሶርስ ላይሰንስ ዝበሃል ኢና ንጥቀም በዚ ምክንያት እዚ ከዓ ዝኾነ ዓይነት ሰብ ቸገሩ ክረጋግፀሉ ዝኽእል እዩ እቲ ናትና ኣልጎሪዝም ሕጂ ኣብ ኣልጎሪዝም ክንዛረብ ከለና ዝበዝሕ ሰብ ኣብ ፌስቡክ ዩቲዩብ ቪድዮታት ክዝርግሕ ነይሩ ኣብ ቲክቶክ ግን በቲ ዝዝርግሖ ቪድዮ ቀልጢፍ እዩ ፌመስ ዝኸውን ወይ ድማ ህቡብነት ዘጥሪ እቲ ምክንያት እንታይ እዩ እቲ ናትካ ቪድዮ ዝደልዩ ሰባት እቲ ናትካ ቪድዮ ዝከታተሉ ሰባት ከማኻ ድመስሉ ሰባት ሪኡ መምዩ ናብኦም ስለዝሰዶ እቲ ቪድዮ እቲ ናትካ ቪድዮ ኣብ ዝሓፀረ እዋን ዓብዪ ተጠላብነት ክረክብን ክረኣየልካን ይኽእል በዚ ምክንያት ከዓ ብዙሓት ኤርትራውያን ኢትዮጵያውያን ኣሜሪካ ዝኾነ ዓይነት ሰብ ኣብ ቲክቶክ ብተእትዎ መደብ በቲ ናትካ መደባት ንዕኡ ዝደልዩን ዝምሰጡን ሰባት ብተኸታታሊ ይኸዶም በዚ ምክንያት ከዓ ዝበዝሕ ሰብ ቲክቶክ ዝመርፅ ልዕሊ 150 ሚልዮን ተጠቀምቲ ቲክቶክ ኣብ ኣሜሪካ ኣለዉ ከምኡውን ኣብ ካልእ ዓለም ማለት እዩ ኣብ ሰዓት እዚ እዚኦም ቲክቶክ ዝጥቀሙ ሰባት ናትና ክላይንት ብምዃኖም እቲ ናቶም ፕራይቬሲ ማዕረ ክንደይ የገድሰና እቲ ዝንግዖ ኣይብልን እየ ምክንያቱ ናቶም ውሕስነት ንሶም እንተደኣ ውሕስነት ዘይተሰምዖም ኣፕሊኬሽናትና ኣይክጥቀሙን እዮም በዚ ምክንያት ነታቲ ዕድመ ብፍላይ ትሕቲ 18 ዘለዉ ሰባት ዝኾነ ዓይነት ንዕኦም ናብ ሓደጋ ዘምፅእ ቪድዮታት ወይ ዘቃልዕ መደባት ክንከታተሎም ብዕቱብ ክንሰርሕ ካልኣይ ድማ ናት ናይ ዝኾነ ይኹን ሰብ ፕራይቬት ዳታ ወይ ሓበሬታ ወይ ኢንፎርሜሽን ናብ ዝኾነ ይኹን ሃገር ክሽየጥን ክልወጥን ኣይከነፍቅድና ሳልሳይን ኣገዳሲ ነጥብን ከዓ ቲክቶክ ነፃ እዩ ነፃ ክብል ከለኹ ዝኾነ ዓይነት ሰብ ናቱ ሓሳባትን ናቱ ክብሎ ዝደልየን ከገልፀሉ ዝኽእል ብዘይ ዝኾነ ፀቕጢ ካብ ዝኾነ ይኹን መንግስቲ ወይ ጋቨርንመንት እዩ ክሰርሕ ዘለዎ ራብዓይ ድማ ሳልሳይ ፓርቲ ወይ ድማ ተርድ ፓርቲ ዝበሃሉ ነዝናትና ስራሓትን ኣካይዳትን ከረጋግፅዎ ዝኽእሉ ኢንዲፔንደንት ኾኑ ነፃ ድኾኑ ዝኾነ ዓይነት መንግስቲ ርክብ ዘይብሎም ነዝናትና ዳታ ቸክ ንኽገብሩ ከነፍቅድ ኢና እዚ ናይ ቲክቶክ ሓላፊ ነዚ ብምባል ከዓ ዝኾነ ዓይነት ሕቶን ርእቶን እንተደኣ ኣለኩም ክቕበለኩም ፍቓደኛ እየ ኢልዎም እዚ ኩሉ ክገልፀሎም ዝወሰነ ወይ ኣነ ነዚ ከምፃልኩም ዝወሰንኩ ንምንታይ ብምንታይ ኣገድሰና ዝብል ሕቶ ኣሎ ገለገለ ሰብ ክሳብ ሕጂ ንቲክቶክ ከምዚ ዋዛ መዘናግዒ መስሓቂ ገሌሉ ዝወስደሎ ኣይትጋገዩ ብቲክቶክ ማዓት ሸቐጥ ማዓት ቢዝነስ ማዓት ገንዘብ እዩ ዝኣቱ መብዛሕትኡ ሰብ ገንዘብ ካብ ዩቲዩብ ጥራይ ዝመስሎ እሱ ጥራይ ኣይኮነን ፌስቡክ ገንዘብ ተእቱ ብቲክቶክ ገንዘብ ተእቱ ሕጂ ከዓ ዝኾነ ዓይነት ኣፕሊኬሽን እንተደኣ ገንዘብ ቤትረብሓሉ ለኻ ምጥቃሙ እውን ኣገዳሲ ይመስለንን ኣብ ዝኾነ ዓይነት ኣፕሊኬሽን ገንዘብ ክትረኽበሉ ትኽእል ኣብነት ኣሎ ብፍላይ እዞም መናእሰይ ከምዚ ኸማይ ቪድዮ ምስራሕ ገለ ትፈትዉ ወይ ዝኾነ መደብ ከተምፅኡ ትደልዩ ወይ ዝኾነ ነገር ናትኩም ብዓቕም ደስ ትብለኩም መግብ ምስራሕ ድዩ ምኽሻን ምዝራብ ዕላል ሕክያ ንባዕሉ ከምዚ ኮኔልና ንፅበየሎ ናይ በዓል ወዲ ጀበል ዕላል ክንሰምዕ በቃ ሕክያ ደስ ብለካ እናተምሃርካስ እናሰሓቅካ ትሪኦ እዚ ዓይነት ቪድዮታት ሕጂ ብዝተፈላለየ መንገዲ ኣብ ዝኾነ ዓይነት ቻነል ዘርጊሕካ ዝተፈላለዩ ዓይነት ሬቨኒዩ ኣታው ክትረክበሉ ትኽእል ኢኻ እዝን ካልእን ሕቶ ናይ ቲክቶክ ዋና የማምፅዑ ሙሉ ብዝኾነ ኣስዕብ ኣቢለ ዘምፅኣልኩም እታ ሕፅር ዝበለት ናቱ መግለፂ እያ ክትከውን በዚ ኣስዕብ ኣቢለ ዘምፅኦ ቪድዮ ተኸታቲልኩም ዝኾነ ርእቶን ነቐፌታን እንተደኣ ኣለኩም ኣብ ኮመንት ክፅሕፉለይ ይምሕፀለኩም ቀፂለ ዘምፅኣልኩም እታ ቪድዮ እያ We have heard important concerns about the potential for unwanted foreign access to US data and potential manipulation of the TikTok US ecosystem. Our approach has never been to dismiss or trivialize any of these concerns. We have addressed them with real action. Now that's what we've been doing for the last 2 years, building what amounts to a firewall that seals off protected US user data from unauthorized foreign access. The bottom line is this: American data stored on American soil by an American company overseen by American personnel. We call this initiative Project Texas. That's where Oracle is headquartered.
Today, US TikTok data is stored by default in Oracle servers. Only vetted personnel operating in a new company called TikTok US Data Security can control access to this data. Now, additionally, we have plans for this company to report to an independent American board with strong security credentials. Now, there's still some work to do. We have legacy US data sitting in our servers in Virginia and in Singapore. We're deleting those, and we expect that to be complete this year. When that is done, all protected US data will be under the protection of US law and under the control of the US-led security team. This eliminates the concern that some of you have shared with me that TikTok user data can be subject to Chinese law. This goes further, by the way, than what any other company in our industry have done. We will also provide unprecedented transparency and security for the source code for the TikTok app and recommendation engine. Third-party validators like Oracle and others will review and validate our source code and algorithms. This will help ensure the integrity of the code that powers what Americans see on our app. We will further provide access to researchers, which helps them study and monitor our content ecosystem. Now, we believe we are the only company that offers this level of transparency. Now, trust is about actions we take. We have to earn their trust with decisions we make for our company and our products. The potential security, privacy, content manipulation concerns raised about TikTok are really not unique to us. The same issues apply to other companies. We believe what's needed are clear, transparent rules that apply broadly to all tech companies. Ownership is not at the core of addressing these concerns. Now, as I conclude, there are more than 150 million Americans who love our platform, and we know we have a responsibility to protect them, which is why I'm making the following commitments to you and to all our users. Number one, we will keep safety, particularly for teenagers, as a top priority for us. Number two, we will firewall protected US data from unwanted foreign access. Number three, TikTok will remain a place for free expression and will not be manipulated